በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተክርስቲያን ትህቦ አገልግሎት በአንቃ ድወን ብጥብዓትን ግዚኹምን ስራሕኩምን ዕረፍትኩም አወሃሂድኩም ትከታተልዎ ዘለኹም እቲ ክሳብ ሰዓት ብድሓነ ሰላም ዓቂቡ ንአበሳናን በደልናን ዕሽነትናን በዓይኒ ምሕረት ጠሚቱ ኣብዚ ቅዱስ ጉባኤ ክንሳተፍ ዝደርአና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገር ህያዋን የዋርሶም ኣብ መሪር ሓዘን ዘለው ከዓ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና ያፀብቐልና። ዝኸበርኩም ህዝበ እግዚአብሔር ልዑል ፈጣሪና ብምሕረቱ ንዓይን ንህዝቡን ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቆር ጦጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፈቃድ ይኹነልና። እቲ ብምሕረት ኣምላኽ ጀሚርናዮ ዝፀናሕና አገልግሎት ናይ ፍርቂ ለይቲ ጸሎት ቀዳማይ ክፋል ኮይኑ መበገሲና ኣብ መዝሙር ዳዊት 119 ቁፅሪ 62 ስለቲ ጻድቕ ፍርድኻ ከመስግነካ ፍርቂ ለይቲ ክትንስኤ። ኣብ ፍርቂ ለይቲ ቅድስት ቤተክርስቲያን ሰሪዓቶ ዘላ ከዓ ወንጌል ማቴዎስ ምዕራፍ 25 ካብ 1 ክሳብ 13 እዩ። ሽዑ መንግስተ ሰማያት ቀቀንዲለን ሒዘን መርዓዊ ክቕበላ ዝወፃ 10 ደናግል ትመስል። ካባታተን ከኣተን 5 ዓያሱ ተን 5 ከዓ ለባማት እየን። ተን ዓያሱ ቀቀንዲለን ወሲደን ዘይቲ ኣይተማልአን። ተን ለባማት ግና መምስቀንደለን ዘይቲ ኣብቲ ንአን ተማልአ። መርዓዊ ምስ ደንገዮ ድማ ኩለን ትኽስበላ ደቀሳውን። ፍርቂ ለይቲ ግና ጭራሕ መራሕ ኮነ እንሆ መርዓዊ ክትቅበላ ውፃ ዝብል። ሽዑ ተደናግል ኩለን ተንስአን ቀቀንዲለን ኣዳለዋ። ተን ዓያሱ ነተን ለባማት ቀንዴልና ክጠፍእ ኢሉ እሞ ካብ ዘይቲ ክንሃባና በለአን። ተን ለባማት ከዓ ኣይፋልናን ንዓኻትክንን ንዓናን እንተዘይኣኸለኸ ናብቶም ዝሸጡ ዳኣኺዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እትመርዓዊ መፀ ተን ተዳልየን ዝፀንሐ ከዓ ምስኡ ኣተዋ ማዕፆ ድማ ተዓፅወ። ድሓር ተን ዝተረፋ ደናግል መፅአን ጎይታይ ጎይታይ ክፈተና ኾታ በላ። ንሱ ግና መሊሱ ብሓቂ ብለክን ኣለኹ ኣይፈልጠክን የበለን። በኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ንቑሑ። ሰማይን ምድርን ክሓልፍ እዩ ቃለይ ግና ኣይሓልፍን እዩ። ነዚ ወንጌል እዚ ካብ ዝተርጎሙ ቅዱሳን ኣቦታት ዮሃንስ ኣፈወርቂ ብሰፊሕ ተርጊምዎ ብቐረባ ክንረኽቦ ንኽእል ከዓ ኣብ ግብሪ ሕማማት ናይ ረቡዕ 6 ሰዓት መዓልቲ ብዛዕባ ኣስሮን ደናግል ብዛዕባ ዝርእስቲ እዚ ሰፊሕ ዝኾነ ትርጓሜ ኣቐሚጥወሉ እዩ። ካብዚ ተበጊስና ኣብ ዝሓለፈ ኣገልግሎትና ኣብ ቀዳማይ ምቕባል ሰማያዊ መርዓዊ፣ ካልኣይ ምድንጓይ መርዓውን ድቃስን፣ ሳልሳይ ድንግልና ሕሊና፣ ሎምን ዝሓለፈ ኣገልግሎትናን ከዓ ዕሽነትን ልቦናን ዝብል ኢና ንርኢ ዘለና። ኣብ ዝሓለፈ ግዜና እዚ ኣርእስቲ እዚ ኣብ ወንጌል ማቴዎስ ምዕራፍ 25 ቁፅሪ 2 ካባታተን ከዓ እተን 5 ዓያሱ ተን 5 ግና ለባማት ነበራ። ካብዚ ቃል ኣምላኽ ብምብጋስ ዕሽነት እንታይ እዩ? ልቦናኸ እንታይ እዩ? ለባማት ዝበሃሉ ከመይ ዝመሰሉ እዮም? ዓያሹ ዝበሃሉ ኸ ከመይ ዝመሰሉ እዮም? ሎሚ ብምሕረት ኣምላኽ ኣብ መበል 32 ክፋል ኢና ዘለና። ምናልባት መበል 31 ክፋል ዘይተኸታተልኩሞ ክትሰምዕዎ ግዜ ዘይረኸብኩም ቀዳማይ ክፋል ዝነበረ ብዛዕባ ዕሽነት ዝምልከት እዩ ማለት እዩ።
أو زنبرة أرستنا خا عشنات مالت هلاوي إجزابير زي مأمان ما كان إخلنا نبرتنا نادلونا بزعبا هوتنا زي محسابن زي مدلاون بزي بقبوء مدلاو مرعام مصباي زي درجانان زي تأززنايون مسوات ويمهياب نجزابير مقراب أبسدرا بيتنا نوري مفصام عياشو زبلو عياشو عشنات زبلو لبونا عشنات حادقنا بهوت كنبر سماياوي عدمة تعدي مناينا نفسنا نمرمرمو مستوم نت سماياوي عدمة شلل زبولو دينا وياب مرعات جنشل نخنساتف نسعتالونا إذن نتبتات زينينا رئينا أب مبل سلاسان حدن كفال لومي كم فقاد اكزابير أب سلاسان كلتن كفال نريوها لبونان مستوعالن مالت تاي مالتي قدس وانجيل زين لبامات زين عياشيلو لبونان عشنتن كاب زرزره لبنا مالت وي لبام زبهال كمين لبنا مالت مستوعال مالت تاي مالتي باراب زن اكزابير زفقدلنا وحدات دقايق جن زتبارخا دقايق لبونان مستوعالن مالت تاي مالتي زبل نزيانينا خنريد قداماي مستوعال بحر اكزابير مستوعال ناي بحري نخالوت فطرات جن كابتناي بحري زغنا مستوعال كم هي بهبوم قدر خلته مستوعال مالت نكزابير مفرح مالت قدر سلسته مستوعال مالت كاب اكي مرحاق مالتي قدر ربعته مستوعال مالت كم فقاد اكزابير مصباي مالتي قدر حموشه مستوعال مالت نحق اكزابير محلاو مالتي قدر شدشه مستوعال زبالاشو سرام نبرتي ولدنا كم زبلوا لبام كغاغ قلوس مراغئتنا يقدف في قدر شوعات لبونان مستوعالن هي بإجزابيهري قدر شو منت مستوعال كوهبنا كل جزية بصلوت نجزابير كن لمن يقبأنا زوم نتبتات زيومينا خنري دقيمة أبسالتكم كتذكروني محسن مستوعال بحري إجزابيهري أب إيوب معرفة الشعات تقصر ربعته نسو بمستوعال طبيب بحيلون برتوعي إجزابيهر بمستوعال طبيب بحيلون برتوعي سلازي طببنياتات زبالاشو نقور حقوراحات زحز إجزابيهر مستوعال ناي بحريو إيو حجونا بإيوب معرف حموشة غزري 10-15 داومسي بتنقل قل خي سلطا نتنقل قرحات كنتي قبرو نتأبيبان بقرحوم حزوم نمخرط أوايات كأ يزرزروي مستوعال بحري إجزابيهري قطر خلطة مستوعال نإجزابيهر مفرحي بزح فلتات بزح قلقلوت بزح كألت إنها اللو بفرحات إجزابيهر إندا زي تسنيو اتمستوعال تأفئ سلازي إيوب أب معراف 20 شومنتن قصر 20 شومنتن تايزبل نسد ما إنه فرحات إجزابيهر ست أبابيو كاب كي مرحاكا مستوعالي نإجزابيهر مفرح أبابيو كاب كفوق مرحاكا مستوعالي سلازي بعلماو مقدي كستو أستوعالي خستو لباميا زبل مجلسي كهلو يخيليو بقال إجزابيهر مسرت جن مستوعال ويستوعالي استوعاليت ويستوعالت هزبي استوعالت أقل قلت زبهالو قال خابت بزح مسجزينا نريهم يوم قطر سلسته مستوعال مالت كاب إكي مرحاق مالتي استوعال سب إكي رأمو يحبائي قرهتات قنا هرو قبلمو بقو يقدقوي مستوعال مالت كاب إكي مرحاق مالتي كابتوم كاب كفاءات زرحقو أبنن نحرينا يوسف بعلار ماتياس اتنقويتانا اسكريستوس زغانزو أب مقابرو بخوحي أبزو قرو زغانزو
أب وانجيل لوكاس معرف حمسة حمسان حدن تاي تصحيف له يوسف زسمو مخارب على أرماتياس كتما يهودا حياون صادق سبعي نبهره مسبله نسو نمنجست أملاخ داي صبيا نبرنبر أبتو مخرومن قبرومن أي تسنبرن أقول له أبتا أخيبو أمالو أبتو كله زقبرو ونقر اللوي تسبيتو جن نمنجست أملاخ داي صبيا نبرنبر أبتو مخرومن قبرومن أبتو خفاءتهم حبرت هاي نبرون سلازم مستوعل مالت كاب إكي مرحاق إيمان كاب إكي مرحاق نمل كلنا تراي بأكال وي كاب إكي زلوا كاب أكيان زلوا مفلاي تراي زي كونس كبرنا زخر سمي قويتان مدحنا نيس كريستوس مستوعل قبل كله أبتي صلوت قويتان بلو وانجيل يوحنس معرف 10 شوعته أو قصر 10 تحمشن تايلو كاب تخفوق كتحلوا منبر كاب عالم كتوصو ما يكون زلم من زلوا سلازي مستوعل مالت كاب إكي مرحاق بأكال مرحاق تراي زي كونس أما أخل إكي أما أخل إكويات كونكا بلبونا بمستوعل من مللاس مالتي قصر بعته مستوعل مالت كم فقاد إجزابير مصباي مالت كلنين تنلباماتن تنعاشو كلنين صبيانيرن اتن لبامات زقب أنت دالين ينصبيانيرن اتن عاشقن يصبيانيرن اتي كحزو أزقبا كدالو أزقبا أجن أي تدالوان نيرن سلازي بزعبات إذا حلفة تاريخ زي كونس لومي ليتن معالتن منقستخات تمساء منقستخات تمساء خنل كلنا بقبو مدلاو غيرنا دينا منقستخات تمساء نبل زلنا بتي بسمايات نبرابونا ويس لمدن بهلن كويننا وي حقنا إمنت كويننا إنا منقستخات تمساء نبل سلازي مستوعال مالت كم فقاد إجزابير مدلاو تداليخان معالت إجزابير مصبباي نمعالتن ساعاتن إجزابير مصبباي أبرخا يخون أبغزا مصبباي مالتي أتي تواهيبو وانزلو مجلسي أماتي واسم عراف إسران حموشين أبت زنببنايو قصري كلتخ سبار بعد زلو كاباتاتن كأتن حموشة عياسو أتن حموشة جنال باماتين أتن عياسو كأنديلن وسيدن زيتي أي تمالأن اتن لبامات جنا ممسك أنديلن زيت أبتني أنت مال أي اتقنديل بزي زيتي كبره سلا زي كأل زيت زي بلوك أنديل مساد كأنا تقنديل ون زي مساد مالت عقبك أبغل قلت كوعل سلا زي كأل اتلبامات زبلن فلالي ونزلون تايو اتن لبامات نتقنديل زخون زيت حزن كخدا خلوات أنا عايشين أنديل حزن اللوا زيت جن يقول كان زيت زي بلوك أنديل كا اتقنديلون نبعلو واقا يقولون ترقوم يقولون بزغاء عياسو تسمين زابهر قريب لنا أبو انجيل ماتيوس معرف 24 قطري 4 شوعتن بزعباتهم قبو مدلاو غيرهم نقويتهم زصبيو قالس كله اتقويتو مقبام باب قزي هو ميلو أبسد رابيتو زشومو أمون الناس توعلن باريا من كونيو ويتو خمس خلو خمسنا قبر زرخبو باريا بصيو أب كله جنزبو خمس شمو بحق يبلكم على أب سدرابيتو أقل قالك خون مجابك خون استشمة أمون مستوعلن باريا سلازك ويتو أبزما تقول جزية كم تقويتو أزدالي كم تقويتو أزازدو كم تقويتو أزمدبو كوينو يتصنحمو أب حدت أمون سلازخونها أبزو حشيامي إجزابير مسأتهم قدام مستوعلتي أمنتي مستوعلتها قلتي قدي خفلنا قدس فقادي هنا لنا حمشاي مستوعل مالت نحق إجزابير محلاو مالت ويثانا مدحنا نيس كريستوس بتسأبيب أفدقه تمالالسو كلتها مقد الله قفيحين سأبيبن بتسأبيب مقد تمالالسو كبل كله تاي مالتيو زقباكم دا أمبر داس زبالكم أي تقبل سلازم مستوعل مالت نحق إجزابير محلاو مالت أما السالية أسران شو مانتن كسر شو عتن تايبل نحق زحلو أستوعل ولوديلو مس حشاشات زم حازوغنا نبؤو يحفروي نحق زحلوس أستوعلي ولودي بحقي تمالالس أب بزا ساعات معرف 10 قصر 10 قصر حموشن تاي زبل
كلهم حزبتات ناتيوم نقالين تحليهم بتأزازاتين ترى ملالشكم كلهم حزبتات ناتيوم نسخاتكم جنا حلفها كلهم حزبتات جنزبي كتكونني سلازم استوعال مالت نحق እግዚአብሔር ተጠንቂቁ ዝሕሉ ለይትን መዓልትን نحق እግዚአብሔር ዝምርምር كل حسابه كل زربه كل مجده مسحق እግዚአብሔር ዝሰማማዕ مسحق እግዚአብሔር ዝሰማማዕ ማለቲ ቁጥር 6 እንታይና ንርኢ مستوعال زبالاشو سرام نبرتي ولدنا انتايم زبلو لبام كغاغ خلو مرا گئتي نيگدفي لبام كغاغ خلو مالت لبام عشاف خون كله خاب كمزي ابلبونا خون كخاب عشنات يسورنا يل بزحات اگلگلتي بزحات بزح صغا زلو بزح گزي مس املاح منبار زتلاما مودو زتعمو اگلگلتي بز خمز ودقت كودكو ينا نري سلازي خا ابي كريستيان دخومات مخانكم كتفلطس ودقت حيالات تذكروا ابو دقتكم تسفا خيت قرص خا تنساء رسيان بنسحا ذكروا ازي مستوعال زبالاشو سلام نبرت انتاي اب زصات 23 قطري 8 ممالدي نتوم زريو زعور زربا صادقان كايقنني مو ممالدي ايتوسد ممالدي ايتقبل ممالدي خا ايتهابي سلازي ابزر استزي ممالدي خبل كله ገለኽ ገበረልካ ወይ ገለኽ ይመጻካ ዝውሃብ ገንዘብ ጥራይ ዘይኮነስ በሐፈሻ መማለድ ክበሃል ከሎ ብዝተፈላለየ ምክንያት በጥቕሚ ብሻራ በዓልየት በእምነት ነዘይግብኦ ሰብ ዘይግብኦ መሃብ ወይ ንዝግብኦ ሰብ ዝግብኦ ምጉዳል ዘይመሃብ ማለት በሐፈሻ ነዚ ዘጠቃልል መማለዲ ነቶም ዝርኢ ይዕውር ዘረባ ጻድቃን ከአይቀይንን እሞ መማለዲ አይተውሰድ ስለዚህ መማለዲ በሐፈሻ ክንሪኦ ከለና ንዝግብኦ ሰብ ዝግብኦ ዘይምግባር ብሻራ ክኸውን ክእል በዓልየት ክኸውን ክእል ብጠቕሚ ክኸውን ክእል ብሃይማኖት ክኸውን ክእል ብዝኾነ ይኹን ምክንያት ንዝግብኦ ሰብ ግብኡ ዘይምግባር ነዘይግብኦ ሰብ ከዓ ዘይግብኡ መሃብ እዚ እንታይ ይበሃል እዚ ልምስተውዓል ዘባላሹ ሰራም ንብረት ኣብ ቀዳማይ ሳሙኤል ምዕራፍ 3:13 እቶም ደቁ ኣብ ርእሶም መርገም ከም ዘምጽኡ እናፈለጠስ ብዘይ ምኽልካሎም ስለ ዝበደለ ንቤቱ ንዘለዓለም ከም ዝፈርደላ ኣፍሊጦ እየ ብዛዕባ ካህን ኤሊ ሕጂ መማለዲ ክበሃል ከሎ ካብ ደቁ ገንዘብ ተቐቢሉ ማለት ኣይኮነን ግን ቃል ኣምላኽ ኣቐሚጥዎ ከም ዘሎ እቶም ደቁ ኣብ ርእሶም መርገም ከም ዘምጽኡ እናፈለጠ ብዘይ ምኽልካሎም ሊቀ ካህናት እዩ ክሸይምን ክስዕርን እግዚአብሔር ስልጣን ሂብዎ እዩ ንኣፍኒንን ንፊንሃስን ዝበሃሉ ደቁ ካህናት ሸይምዎም እዩ ኣብቲ ዝሸሞም ናይ ክህነት ኣገልግሎት ግን ኣብ ገዛእ ርእሶም መርገም ከምጽኡ ከለዉ ንደቁ ስዒሩ ካልኦት ሰባት ክሸይም እግዚአብሔር ፍቃድ ሂብዎ ነይሩ ግን እቶም ደቁ ነውሪ ኣብ ርእሶም መርገም ከም ዘምጽኡ እናፈለጡ ስለዚ እንታይ እዚ በዓልየት ወይ ብዝምድና ደቁ ስለ ዝኾኑ እዩ ማለት እዚ ሕጂቲ ልቦና ዘስተውዕል ሰራም ንብረት ዝኾነ እዩ እግዚአብሔር ዘስተውዕል እምሮ ይሃበና ኣብ ቀዳማይ ነገስት ምዕራፍ 22 ቁጽሪ 7 ዮሳፍጥ ከዓ ገና ዶ ንሓቶ ነቢ እግዚአብሔር ኣብዝየልዎን በላይ ስለዚ እቲ ንጉስ እስራኤል ድማ ንዮሳፍጥ ገና ሓደ ሰብኣይ ሚክያስ ወዲ ሙላ በኣኣ ገይርና ንእግዚአብሔር ንሓቶ ኣሎ ግና ከንስኹፍ እምበር ጽቡቕ ኣይዛረበለይን እሞ ጽቡቕ ኣይንበየለይን እሞ ኣነ ጸልአ ይበሎ ዮሳፍጥ ገና ንጉስ ከምኡ ኣይትዛረበለ ዮሳፍጥን ኣክዓብን እዮም ዝዘራረቡ ዘለው ኣክዓብ ንዮሳፍጥ ልዕሊ 400 ዝኾኑ ነቢያት ሓሶት ምስ ቀረበሉ ገና ብኡ ገይርና ንእግዚአብሔር ንዛረቦሲ ናይ ኣምላኽ ሰብ ደሎ ብዝኸባቢና ምስ በላ ኣክዓብ እንታይ እዩ ዝብሎ ኣሎ ሚክያስ ወዲ ይሙላ ኣሎ ግን ንዓይ ክፉእ እምበር ጽቡቕ ኣይንበየለይን ሕጂ ድላይካ ስለ ዘይገበረልካ እቲ ንስኻ ትደልዮ ስለ ዘይበለካ
ويكأت نسخة أتأملخ زبالو زتزاربو أنا صلو إيه إزي حجة مستوعب زبالاشي نعو زتأكم نعو خي قد مس أملخ كيف لا لا أمرجم كي أتو إزغون حنيري سلازي سبات دلاي كان نسخة تدوليو نجر سلازي يقولولك نسخة تحسو خلها نسخة تعقب خلها سلازي تقولك كم سلا تقصرهم إذا خأت مستوعب زبالاشو سرام نبريت إجزابير زستوعب الأمور هابنا كهلا أب مسحف نجست خي وصانا خلنا أم عرف 10 و3 قصر 10 شو منت انتاي بتصحيف له أنا وين كما خا نبي ملأخ دما إنجرا خبلع المايك الستن مساخنا بيت كاملو سيلو بقال إجزابير تزاري بنبولو جناخ حسيو إيب نزي نا يهودا نبي كلكو خلو إجزابير نابروبا يروبا ودنابات كلكو خلو نيروبا كمزيل كان نقرو جنابت بوتاتي بتزغت كايو مقد خيت ملش عبت بوتاتي ماي كيت ستن جيرا خيت بلعي إجزابير ممرحي هيبو إيب عب كان مروبا عام كيدو خا بإيدو إجزابير عبيت تأمرات زقبرلو عبيني أملاخ سب مس أملاخ ززارب سب هذا منفست أنقلا زلوا حساو نبي مسيح أنا خما خاي إجزابير كا نع مسؤول نتقاشى مساخا غزاخا أتيخا بلا عيوستيو إلني كبلو خلو نعاخا إلكا هم مني هم إلكا نعيكا زابير كمزي إلنبل نأملاخيكا حتى مو كوب أوديب إلو خرقاك سيزقبو نبي خاب كونكا زابير كابلكا دا مساخا زي آتن تغيني إلو مساخا أتخلو نرئي مال أبتا عبيد تأمرات زي تقبر اللو معالتخا انتاي قبرة إكزابير أمبسالي إخو بمبسا سيروي زابير زستوعلو أمري هبنا سلازي ازي مستوعل استوعلتي زين بركة يتفا أكاي بالولدنا قل زين بركة مستوعل مس أملاخ من مللاس بزعباد حنات كامفلاس ازخ من زعخلو كبيد نقري سلازي نمستوعل ناب عشنات زغير سرام نبرت بزح نقرالو أبتنبير إسياس معرف حاموسا قصر عسران تا إزبل أتوم نت كيس سناي نسناي كيس بلو نسألمات برهان نبرهان سألمات زقبروا نمرير نطعم مرير زقبروا ويلؤم سلازم ممالدي نزري وزعور نزرباس أركان زقينن سرام نبرتي بعاليات بشارة بهايمانوت تاي مالتي بإمنت بهايمانوت ود هايمانوت كاس لزخونه أبيت كريستيان كام مساخا زقل قلت راي نداتا قاه جيس إلكا خطريو وي مساخا بعال شارع خاص لزخونه زي قبع نقر كتقبرلو أزت زخاف نقر نتقبب نلبونا نهب عشنات زلوتين أبو انجل ماركوس معرف 15 قصر 15 إلاتوس دمايلو فقاد توم هزب خقبر سلازفتوي جنتاي فقاد إجزابير كتقبر ندحر وسين كان فقاد إجزابير زباننا هيبنا يلنا فقاد إجزابير كقبر سلازفتوي نبربان فتحلهم يوسس كأخسك الجريفو هابوي ناحق بعال موياي بيلاتوس أبروماويان أبتجزيتي ناحقي بعال مويا دانيا مخان قليل درجة أيكونن باتي مويوها قويتا إسكروسوس حنت بدل كم زي بلو مرميرو الرقاقيسو فليتو إيو إجزابير كأخت أفئس لزيدا ليو نبعال تبيتو لإيخو أبزس أدق سب إيد كاخي تأتو أبدم نايس أدق سبيلا نصر زخوانا ملختك أنمت وساني هبات تأيلا نزو خلو عشيشيلو بيلاتوس قل تاهي قبرينا نريو فقار توم هزبخ قبر سلازفتوا نباربان فتحلو نيوسس جنا خسكال غريفو أحليفو هابو عرق عسار يكون كان ده زي سقيل كياس لزتبهله كاب عسار زتوهبو ناي جنعو سلطان كي حدق منتي مستقويتا ويتا تزخون ويتا نتحق زفلتو ويتا نتمستو عال زهابو ويتا نهزر يجيسو أبعشنات آتي خابز خمز سورنا إجزابير فقار توم هزبخ قبر سلازفتوي سلازي ممالدي نزر إيو زعور زرباس أركان كأزق أيننيمو ممالدي أيتهاب ممالدي خاء أيتقبل سلازي زي شرف نبرت ويجنزب ترى زي كونس ممالدي مالت سلات فتوى
ወይ ሻራኻ ስለ ዝኾነ ዓሌትካ ስለ ዝኾነ ወይ ስለ ዝፀላእካ መማለድ ክበሃል ከሎ ነዘይግብኦ ነገር መሃብ ስለ ዝፈተኻዮ ወይ ከዓ ስለ ዝፀላእኻዮ ሻራኻ ስለ ዘይኮነ ንዝግብኦ ሰብ ዝግብኦ ዘይምግባር ዘይግብኦ እውን ኣብ ልዕሊ ምፍፃም ብምልኡ ምስትውዓል ዘባላሹ ሰራም ንብረት ናይቲ ክፉእ እሞ ካብዚ ከምዚ ክንድሕን እግዚኣብሔር ዓቕምን ምስትውዓልን ይሃበና ሻውዓይ ልቦናን ምስትውዓልን ህያብ እግዚኣብሔር እዩ ሓደ ካብቲ ህያባት ምስትውዓል ህያብ እግዚኣብሔር እዩ ኣብ ምሳሌ ምዕራፍ 2 ቁፅሪ 6 እንታይ ይብል እግዚአብሔር ጥበብ ይህብ እሞ ፍልጠትን ምስትውዓልን ካብ ኣፍየን ዝወፃ እግዚአብሔር እንታይ ይህብ ጥበብ ይህብ እግዚአብሔር ምስትውዓል ይህብ ደጊሙ ሰሎሞን ምዕራፍ 3 ካብ 13 ቁፅሪ 18 ከምዚ ይብል እቲ ጥበብ ዝረክብ ኣእምሮውን ዘጥሪ ሰብ ብፁዕ እዩ ከመይሲ ካብቲ ብሩር ዘጥሪ ንዓ ዘጥሪ ይበልፅ እቲ በኣ ዝርከብ ረብሓ ከዓ ካብ ፅሩይ ወርቂ ይበልፅ ካብ ዕንቁ ትኸብር ኩሉ ተሃርር ትብሎ ከኣይ መዓራረያኒ ኣብ የማና ነዊሕ ዕድመ ኣብ ፀጋማ ሃብትን ክብረትን ኣለዋ ጎደና ሓጎስ ብዘሎ መገዳ ከዓ ሰላም እዩ ነዚ ሕዝዋኦም ህይወት ኣፅኒዑ ንሕዛ ዘበለ ከዓ ብፁዕ እዩ ስለዚ ምስትውዓል ህያብ እግዚኣብሔር እንተደኣ ኮይኑ እግዚኣብሔር ምስትውዓል ክህበና ከዓ እንታይ ከድልየና እዩ ክንፅሊ ከድልየና እዩ ቁፅሪ 8 ምስትውዓል ክወሃበና ኩሉ ግዜ ብፀሎት ንእግዚኣብሔር ክንልምን ብዙሕ ግዜ ብዛዕባ ንበልዖ ብዛዕባ ንሰትዮ ብዛዕባ ንክደኖ ኣብ ዓለም ዘሎ ብዛዕባ ስልጣን ብዛዕባ ፍልጠት ብዛዕባ ክብረት ብዙሕ ግዜ ሃረር ንብሎ ክኸውን ክእል እዩ ግን ቃል ኣምላኽ ከም ዝብለና ምስትውዓል ክወሃበና ኩሉ ግዜ ካብ እግዚኣብሔር ምክንያቱ እንታይ ክብል ፀኒሑ ሰሎሞን ኩሉ ተሃረር ትብሎ ኣይመዓራረያኒ ምስ በለ እንታይ ኢሉ ኣብ የማና ነዊሕ ዕድመ ኣብ ፀጋማ ከዓ ሃብትን ክብረትን ኣለዋ ኣፅኒዑ ዝሕዛ ከዓ ብፁዕ እዩ ነዚ ኣብነት ዝኾነና ሰሎሞን ወዲ ዳዊት እዩ ኣብ ቀዳማይ ነገስት ምዕራፍ 3 ቁፅሪ 9 ነዚ ብዙሕ ህዝብኻ ደኣ መን ክፈርዶ እዩ በኣርሲ ኣብ መንጎ ፅቡቕን ክፉእን ፈልየ ክፈልጥ ንህዝብኻ ከዓ ብሓቂ ከመሓድርሲ ዘስተውዕል ልቢ ሃበኒ ሰሎሞን እግዚአብሔር እንታይ ትደሊ ኢሉ ምስ ሓተቶ ምስትውዓል ሃበኒ ክፉእ ካብ ፅቡቕ ፈልየ ክፈልጥ ንህዝብኻ ከዓ ብሓቂ ከመሓድር እግዚአብሔር ደስ ኢልዎ ነዚ ሓሳብ ዝቕበሎ ከሎ ነዊሕ ዕድመ ኣይለመንካን ሃብትን ክብረትን ኣይለመንካን ዓወት ኣብ እሲ ፀላእትኻ ኣይለመንካን ስለዚ ምስትውዓል ጥበብ ስለ ዝለመንካ ምስትውዓል ሂበካ ኣለኹ ካልእ ዘይለመንካኒ እውን ቅድሜኻን ድሕሪኻን ዝነበሩ ዘይበፅሕዎ ሂበካ ኣለኹ እዩ ዝብሎ እግዚኣብሔር ሰባት ስለ ዝኾንና ግን ነቲ ክልተ ግዜ ኣብ ኢየሩሳሌምን ኣብ ገባኦን ዝተረኣዩ እግዚኣብሔር ብኸመይ ዝብድሎን መጀመርያ ዕሽነቱ እግዚአብሔር ምስቶም ዘይኣመንቲ ኣይትፀናበሩ ኢሉ ንግብፂ ከይዱ ጓል ፈርዖን ተመሪዑ እግዚአብሔር ዘይገበሮ ስራሕ ሰሪሑ ነዚ ኩሉ ጥበብ ናብ ዕሽነት ክልውጦ ከሎ ንርኢ እቲ ንልቦና ናብ ዕሽነት ዝቕይር ሰራም ንብረት ዝብልናዮ ከዓኒ ብዙሕ ነገር እዩ ካብዚ ተበጊስ እዩ ናብቲ ካልእ ብዙሕ ውድቀት ወዲቑ ኣብቲ ቤት ኣምላኽ ኣብቲ ዝሃነፆ ከይተረፈስ ቤት ጣዖት ነተን ይኮናኒ ኢለን ዝቐረበን ንኣማልኽተን ክሕጉስ እዚ ነውሪ ዝፈፂሙ እግዚኣብሔር ረዲእዎ ብንስሓ ተስኡ እዩ ስለዚ ሰሎሞን ጥበብ ይለሚኑ ንሕና ከዓ ከም ሰሎሞን ምስትውዓል ክንልምን ኣብ ምሳሌ ምዕራፍ 1 ካብ ምዕራፍ 2 ካብ 1 ክሳብ 5 ወደ እዝንኻ ናብ ጥበብ ምእንቲ ከቕልብ ልብኻ እውን ናብ ምስትውዓል ምእንቲ ክድነንን ኢልካስ ንቃላተይ እንተተቐበልካዮ ንትእዛዛትይ ከዓ ምሳኻ እንተንበርካዮ እወ ንእምሮ እንተፀዋዕኻያ ንምስትውዓል ከዓ እንተ ኣድሃኻያ ከም ንብሩር ጌርካ እንተደለኻያ ከም ንሕቡእ መዝገብ ጌርካ ከዓ ሃሰው እንተበልካያ ሽዑ ፍርሓት እግዚኣብሔር ንፍርሓት እግዚኣብሔር ከተወሰውዕሎ ንፍላጥ ኣምላኽ ከዓ ክትረኽቦ ኢኻ ስለ ቃላቱ እግዚኣብሔር ዝተመስገነ ይኹን ኣብ ሓዲስ ኪዳን ሃዋርያ ያዕቆብ ብዛዕባ ጥበብ ብዛዕባ ምስትውዓል ክዛረብ ከሎ እንታይ ዝብል ኣብ ቁፅሪ ምዕራፍ 1 ቁፅሪ 5 ክሳብ 8 ዘሎ ሓደ ካባኻትኩም ጥበብ እንተጎደለቶ እዩ ግና ነቲ ከየስተሓፈረ
بلكس زهب أملاخ يلمن طبب انت قدلو مستوعال انت قدلو إذا طبب زي مستطبب عالم غيرنا خطراي كينا تحاحزو مجمرتا طبب فرحات أملاخ يلوزو مجمرتا طبب فرحات أملاخ سلازي خباخاتكم طبب زقدلو انتلو إتا قداميتي نفسنا ممرماريا نفسنا انده زي مرميرنا أبعشنت كلنا بلبونا زلنا خمسلنا خيل أبسلمات كلنا برهان زلنا خمسلنا خيل مس ديابلوس كلنا مس أملاخ زلنا خمسلنا خيل بزحات بزود كات زودي قوميمي سامسون اتي فلوس أجاز هابو እግዚአብሔር فلي حيل زهابو كي تهانص خلهم محسن ولاديتو ننازراون زتتصوع سب كم زعينت ودقت يودي خوي أمعراف 10 شليشه مسافنت قصبه 10 انت ايزبل سامسون جنا أملاخ كم زغدفو ايفلتن منفس قدوس كم زغدفو ايفلتن سلازي خاي كاباخاتكم طبب زغدلو تونتلو مجمريا امبار طبب አለው ዲ ምሳይ طبب አምላክ ፍርሃት አምላክ ምሳይ አለው ዲ ኢልና ነፍስና ክንርኢ እንደዘይክ ኢልና ወላ አብዕሽነት ኮለና አብ طبب ዘለና አብ ቤተክርስቲያን ስለዘለና አብ ቅዳሴ ስለዘለና አብ ስብከት ስለዘለና ስብከት ንሰምዕ ስለዘለና ከምኡ ክመስለና ክእል ማለት ከምቲ ኩሉ ግዜ ንብሎ እዚ አገልግሎት እዚ ስብከት አይኮነን ትምህርት አይኮነን እዚ አገልግሎት እዚ ነፍስና በቃል እግዚአብሔር መሰረት قال أملاخ منصر غيرنا انريالو ويكا نقال أملاخ هيوتنا امصينا انريالو نعزبلو اغلغلوت እግዚአብሔር ይደግፈና ስለዚህ ካባኻትኩም ምስተውዓል ዝጎደሉ ፍርሃት አምላኽ ዝጎደሉ እንተሉ ተቀዳሚት ክልምንተ ኮይና ነፍስና ፈትሽና አነ ምስተውዓል እግዚአብሔር ጎዲልንሉ ካባይ ተሓዲግሎ ተወሲድሎ ብዝተፈላለየ ምክንያት ካብ ሳምሶን ትምስተውዓል ዝገደፎ ሕብረት መንፈስ ቅዱስ ዝገደፎ እንታዩ በትምርጫ ሳምሶን ፍርቂ ህይወቱ ምስናዝራውነት በእግዚአብሔር ፍርቂ ህይወትኻ በመንዝርና ምስ ገሊላ ስለዝፈተነ ስለዚህ አይ በሐዲስ ኪዳን ሐዋርያ ቅዱስ ጳውሎስ አብ ኤፌሶን ምዕራፍ 4 ቁጥር 30 ነትን መዓልት ምድሓን ዝተሓተምኩም ብሉ አውሽጭኹም ዘሎ መንፈስ ቅዱስ አይተውጊህዎ ስለዚህ መንፈስ ቅዱስ ገዲፎ ምስቀዳስ ይምሶን መንፈስ ቅዱስ ምስኡ ዘሎ ትናይ ቀደም ኃይሉ ትናይ ቀደም ናዝራውነቱ ትናይ ቀደም ጸጋ አምላኽ ምስኡ ዘሎ ህያብ አምላኽ ምስኡ ዘሎ ምስተውዓል መስሎ ነበረ ግን አይነበረን ኣብ ቁጥር 6 ምዕራፍ 1 አይቆቢና ዘለና እቲ ዝጣራጠር ከምቲ ንፋስ ዝደፍኦ ማዕበል ባሕሪ ዝመስልሞ ከይተረጣራጠረ ዳ በእምነት ይለምን ስለዚህ እግዚአብሔር ይሄበን እንደሆን እግዚአብሔር يخلعنا دخون እግዚአብሔር ሰምዓና ደኾን እግዚአብሔር አይሰምዓን እንደኾን ዝብል ጥርጥር እንተ ዳአሊዎ እቲ ጥበብ ተሓቶ ዘለኻ ጥበብ አይወሃበካኒ ምክንያቱ እንታይሉ ኣብ ቁጥሪ 8 ክልተ ዝልብ ሰብኣይ ብኩሉ መገዲ ጽኑዕ አይኮነን እሞ እቲ ከም ዝመሰለ ካብ ጎይታ ገለ አይቀበልን ካባኻትኩም ጥበብ ዝጎደሎ እንተሎ ምስተውዓል ዝጎደሎ እንተሎ ሃበኒ እግዚኦ እንተ እምሃበ መናብርቲ ከጥበብ ኩሉ ግዜ ቤተክርስቲያንና نعنا وكيلهم هبن اجزيو اينتا ايمرو مستوعال وترچيا كيرأيا واذان نهيك على زبهاتي تكيس مايل نعخات رايز سمع اذان نعخات رايز ريا عينتي اعينت منفس هبنا سلقالات እግዚአብሔር ዝተመስገነ ይሁን ስለዚህ እንታይ مستوعال ማለት እንታይ ማለት ይክንርእሰን ይህናይ አሞዳታ ናይ مستوعالን ዘይ مستوعالን ውጽኢት እንታይ استوعلت خنكون عاش خنكون تمرጫና هناي ክብር ምስጋና ይሁን አምላኽ ናጻ ምርጫ ይብናይ እትውጽኢት ግን እንታይ ይመስል እተን ዓያሹ ሸገርገር ክብላ ኸለዋ እተን ለባማት ገና ቅሱናት ነበራይ ፍርቅ ለይት ኮይኑ ክጽበይኦ ጽናሓ መርዓው መጽይ ሃይ እተዋኽ በሃል ኮለስ ሽዑ እንታይ ገበራ ይሉ ነቲ ቀንዴል ኩሉ ዕፈትነን ሙሉ ዓቢወን ናብተን ለባማት ከይደን ሃባና ይለነን نعنا أخلنا نكيدا نبت عداقات الشياط أيلن نعداقا خشتا خيدن ولدنا تاراز مهسد زرباي انتايلو درهوس أبغزاو علامة يتوقع تاراز زرباخ مسل خالك عبي ملخ تزهلو بزعبا درهو أيكونن أبرخا خولخا ما ينتهاري مكا ما ينتتلكيخا نبوري غزاخ سابت بزح ما يكهار مكا أبغزا خولخا ما زنام كهار مكا أبغزا خولخا خطلك جن تاي مالك أبو ينيرن
ስለዚህ ትመርዓው ክመጻ ከለዋ ናብ ሸገርገር የንኣትየን ማለት ሸገርገር ዝኸኣኒ ዝኾነ ትርጉም ዘይብሉ ሸገርገር ማለት እቲ ካልኣይ ዝወፀ ውፅኢት እንታይ እዩ እተን ዓያሹ ኣብ መርዓት ገንሸል ምስታፍ ክእገዳ ከለዋ እተን ለባማት ግን ኣብቲ መርዓት ገንሸል ክሳተፋ ብቑዓት ኮይነን ተረኺበን ክብሪ ንዝኽሪ ስሙ ይኹን ነዚ ከም ታሪክ ጥራይ ኣንቢብና ከም ታሪክ ጥራይ ተርጉምና ከም ታሪክ ጥራይ ንኻልኦት ሰቢኽና እንተ ደኣ ሓሊፍናዮ ጽባሕ በዚ ቃል እዚ ክንፍረድ ኢና ማለት ክብሪ ንዝኽሪ ስሙ ይኹን ጎይታናን መድሓናን ኢየሱስ ክርስቶስ ኣነ ኣይኮነን ዝፈርደኩም ኣብቲ መዓልቲ ፍርዲ እዚ ቃል እዚ ይኽፈርደኩም ኢሉ ስለዚ ሎሚ ብምስትውዓል ከምተን ለባማት ተዳልየን ዝፀንሐ እሞ መርዓዊ መፅዩ በሃል ከሎ መርዓዊ መፅዩ ሎሚ ንነፍስኻ ይደልይዋ ኣለዉ ሎሚ ንነፍስኺ ይደልይዋ ኣለዉ ሎሚ ነፍስኻን ስጋኻን ክፈላለዩኦመ ሎሚ ስጋኻ ናብ ትሕቲ መሬት ከኣቱ እዩ ምክንያቱ ኩሉ ሰብ ከም ሳዕሪ ኩሉ ክብሩ ከዓ ከም መረር እዩ ሎሚ ነፍስኻ ኣብ ቅድሚ ኣምላኽ ጠጠው ክትብል እያ ሎሚ ዘለኣለማዊ ፍርዲ ካብ ኣምላኽ ኣብ እሲኻ ክወፅእ እዩ ስለዚ ሰብ ኩሉ ዓለም ረቢሑ ነፍሱ እንተጥፍአ እንታይ ጠቕሞ ሰብ ከበጃ ነፍሱስ እንታይ ዘይመሃበ ስለዚ ቅዱሳን ኣቦታትና ሰለስተ ነገር ኢሎም ማለት ኩሉ ግዜ ኣመንቲ ከመገልገልቲ ከም ተገልገልቲ እውን ክንርስዖ ዘይብልና ሰለስተ ነገር ኢሎም ማለት ከም ክርስቲያን ሰን ከዓ እንታየን ጸኣተ ነፍሲ እምስጋ ቀዊም ቅድመ እግዚአብሔር ጸኣተ ፍትህ እምሃበ እግዚአብሔር ምስተውዓል ማለት ነዘን ሰለስተ እዚአን ክንዝክር ተቀዳሚቲ ጸኣተ ነፍሲ እምስጋ ማለት ነፍሰይ ካብ ስጋይ ትፈላለየሉ መዓልቲ ሓንቲ ደቂቃ ኣላ ስለዚ ነፍስና ካብ ስጋና ዝፍለየሉ ዝፈላለያሉ መዓልቲ ክንዝክር ኩሉ ሰብ ከም ሳዕሪ ኩሉ ክብሩ ከዓ ከም ዕምባባ ይረግፍ ተቐምስል ከዓ ይቐምስል እዚ ብዛዕባ እቲ ዝብስብስ ኣካላትና ብዛዕባ እቲ ህያው ከዓ ካብ ህያው ንዘለኣለም ዝነብር ካብ ጠብ ዘይጠፍእ ዘርኢ ይኹን ከም ብሓድሽ ዝተወለድኩም እምበር ካብ ጠፋእ ዘርኢ ኣይኮነን ስለዚ ተቐዳሚቲ ነፍስናን ስጋናን ዝፈላለያል ነዚ እንዳዘከርና ተስፋ ክንቆርፅ እንታይ ዓለም ብላሽያ እንታይ ትርጉም ኣለዎ ኣብ ዓለም ምንባር እንዳበልና ከነስቆርቁር ከነስተማስል ከነግሮምርም ዘይኮነስ ኣብ ቅድሚ ኣምላኽ ዝመፀሉ መዓልቲ ሞገስ ክረክብ ምእንቲ ነቲ ስጋይን ነፍሰይን ዝፈላለየሉ መዓልቲ እንዳዘከርኮ ከም ፍቃድ ኣምላኽ ክነብር ትብዓት ዝህብ ሓጎስ ዝህብ እምበር ዘሰንብድ ዘደንግፅ ኣይኮነን እታ ካልኣይቲ ኣብ ቅድሚ ኣምላኽ ጠጠው ክንብል ኢና ነፍስ ወከፍ ሰብ ማለት ኣማኒ ይኹን ከሓዲ ቅዱስ ይኹን ርኩስ ፅቡቕ ይኹን ሕማቕ ኩሉ ኣብ ቅድሚ ኣምላኽ ገገብሩ ሒዙ ክቐውም እዩ ስለዚ ኣታ ቀዊም ቅድሚ እግዚኣብሔር ትብል ማለት ስለዚ ኣብ ቤተ መቅደሱ ሰላም ንዓኽ ቅድስ ቤተ ክርስቲያን ኣካለ ክርስቶስ መድሕን መራኸቤትና ዝኾንኪ ንኩልከሎና ምእመናን ኣብ ቅድሚ ፈጣሪ ለምንና ብኩሉ ዘመን ከድሕነና ካብቲ መፍርህን መደቅፅ ዝኾነ ደይን ክንብል ከለና ኣብ ቅድሚ እግዚኣብሔር ሰላም ለች ክንብል ከለና ነታ ኣብ ቅድሚ እግዚኣብሔር እንቆማ ነፍስና ካብ ስጋ ተፈሊስ ነፍስና ኣብ ቅድሚ እግዚኣብሔር እትቆመሉ ሰዓት እናዘከርና ኢና ኣብ ቤተ መቅደሱ ናይ ሕሊና ጸሎት ንገብር ታመወዳእታ ጸኣተ ፍትህ መዓፈ እግዚኣብሔር ዘክሊ ኣፍ ሰይፍ ዘክሊ ኣፍ ዝብል ካብ እግዚኣብሔር ውሳኔ ክወፅእ እዚ ውሳኔ እዚ ሕያወትን እሙናትን ብሒደት ተኣሚንኩም ኢኹም እሞ ኣብ ናይ ዘለኣለም ሓጎስ እተው ዝብል ንዘለኣለም ምስ ኣምላኽ ኣብ ደብረ ጽዮን ምስ ቅዱሳን ዘንብረና እዩ እዚ እንተዘይኮይኑ ከዓ ክፉኣትን ሃካያትን ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ስቃይ ኪዱ ዝብል ውሳኔ ክመጽእ ስለዚ ስምና ወይ ኣብ መጽሓፍ ህይወት ተጻሒፉሎ ወይ ከዓ ኣብ መጽሓፍ ሞት ኣሎ ነዚ ከነስተውዕል እምበኣር እቲ ምስትውዓል ዝጠቕመና እሞ ህዝቢ እግዚኣብሔር ካብ ዕሽነት ምስትውዓል ይበልጽ ካብ ዕሽነት ምስትውዓል ይበልጽ ኣብ ምስትውዓል ክንነብር ከዓ ተፀዊዕና ተዓዲምናን ኢና እዩ ቅድሚ ምዕፃውና ምናልባት ድሕር ኢልኩም ዝመጻኹም እንታይ ኢና ክንርኢ ፀኒሕና መበገሲና ካብ ማቴዎስ 25 ቁፅሪ 2 ኮይኑ
ቃል ወንጌል እንታይሉ ካባታተን ካአተን ሐሙሽ ዓያሶ እተን ሐሙሽ ገና ለባማት ነበራስ ስለዚህ ዕሽነት ማለት ታይ ማለት እዩ አብዝ ሓለፈ ሳልሳይ ምበል 31 ከፋሪና ሎሙ ከዓ ልቦና ማለት ምስተውዓል ማለት እንታይ ማለት እዩ ዝብል ኢና ክንርኢ ፀኒሕና ቁጥሪ 1 ምስተውዓል ባህሪ እግዚአብሔር እዩ ቁጥሪ 2 ምስተውዓል ንእግዚአብሔር መፍራሕ እዩ ቁጥሪ 3 ምስተውዓል ማለት ካብ እከይ ምርሓቅ እዩ ቁጥሪ 4 ምስተውዓል ማለት ከም ፈቃድ እግዚአብሔር ንእግዚአብሔር ምጽባይ ማለት እዩ ቁጥሪ 5 ምስተውዓል ማለት ንሕጊ እግዚአብሔር ምሕላው ማለት እዩ ቁጥሪ 6 ምስተውዓል ዘባላሹ ሰራም ንብረት ይልና ቁጥሪ 7 ልቦናን ምስተውዓልን ህያብ እግዚአብሔር እዩ ቁጥሪ 8 መወዳእታን ከዓ ምስተውዓል ክወሃበና ኩሉ ግዜ ንእግዚአብሔር ብጸሎት ክንሓቶን ክንልምኖን ክንምሕፀኖን ይግባአና እዩ ስለቃላቱ እግዚአብሔር ዝተመስገነ ይኹን አስተውዓል ምዃንን ብዛዕባ ምስተውዓል ምስባኽን በበይኖም እዮም ተመርእስቲ ስለዚ ነቲ እግዚአብሔር ዝሃበና አገልግሎት ኣብ መድረኽ ወፂና ጥራይ ዘይኮነስ ኣብ ህይወትና ኣብ ዕለታዊ መነባበርና ከነብረሉ ምሕረት እግዚአብሔርን ጸሎት ኩሎም ቅዱሳንን ምስ ኩላህና ይኹን ንቃል እግዚአብሔር ብህድኣትን በአንቃድዎን ግዜኹምን ስራሕኩምን ዕረፍትኩም ኣወሃሂድኩም ስለ ዝተኸታተልኩሞ እቲ ብሕቡእ ዝርኢ እግዚአብሔር እሴተ ጻድቃን ኣስበት ሆታን ይኽፈልኩም ትብል ቅድስት ቤተ ክርስቲያን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን